ግጥሚ ኣነ ግጥሚ ዋ ሰባብ ደመይ ንዓይ ግጥሚ ዋ እንታይ ኢኻ ዛረብ ዘለኻ ሰለስተ መዓልቲ ሙሉእ ብዘይ ዕረፍቲ ዝፅሓፍክዋ ግጥምላ ስምዕዋ ንጓል ራያ ንፍቕሪ ትገልፅ ግጥሚ እያ ንጓል ራያ እምበር ኣፍቂረያ ክጋብዛዶ ናይ ንሆም መስተ ጉያ ጉያ መን እዩ ዝነግረለይ በዓል ሞያ እንተ ኣብያትኒ ግን ኢላትኒ ባይ ብያ ክኸይድ የ ንልብያ ብጣዕሚ ብዙሓት ሰባት ሽጠልና ዝበሉኒ ግጥሚ ኣዝያ ኣብቲ ቅላፅ ኣነ ኣብቲ ኣዋፃፃ ግጥሚ ኣባይ ስለዝሓይሽ ኢለ ኣብቲ ሪኢኸ ኣብኡ ሕጂ ኣነ ስለዝሓይሽ እየ ኣይሸጠልኩምኒ ኢለዮም ብጣዕሚ መሳጢት እያ ንጓል ራያ ከዓ ኣብኡ ከለኹም ኣረድኡልና ዓበይቲ ዓዲ ንድሕር ሃሊኹም ሕያዋይ ቆልዓ ይበልዋ ወዲ ዝግሄር ኢድካ እቲኻሉ ዘይና ኸስ ቆልዓ ይበልዋ እዚኣ ትመስል